ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽቲ ዘለዉ ነገራት ብሓደ ኮይና ክንሪና፣ ካብኣቶም ሓደ ድማ መሓዙታ ነታ መርዓት ተደጋጋሚ ቴሌፎን ደዊለን ክረኽብኣ ስለ ዘይከኣላ። ሶፊያ ኣብ ጎንኺ እየ፣ እስካብ መጠረሽታ እየ ዝብላ። ተወዲኣ። ዓራትካ ደይብካ እንተዘይሰሪሕካ፣ ስጋ ዘይሕሰብ ዱባ ይሕሸካ። ብዛዕባ እዚኣቶምን ካልኦት ብዙሓት ነገራት ኣብ ናይ ሎማዓንቲ ቪድዮና ብሓደ ኮይና ክንሪና። ሰናይ ጻንሒት። ዮው፣ ሰላም ሰላም፣ ዝኸበርኩም ናይ ሮማይ ፊልምስ ዩቱብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈትወኩም ተኸታተልተይ፣ ሮማይ ናትኩም ተመሊሰ መጽየ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ፣ ኩሉ ኣብ ቦትኡ ድዩ? ተመስገን፣ ተመስገን። ኣይጨናነቑ። እንድሕር ነገራት እምቢ ተይሉ እውን ፈጣሪ ባዕሉ ከስተኻኽለልኩም ይምነ። ብምቕጻል፣ ሕዚ እውን ከም ተለመደ ክንስሕቕ፣ ክንጫወት፣ ክንዘናጋዕ፣ ፍትሕ ክንብል ኣብ ቦታና ተረኺብና ኣለና። ናብ ቪድዮና ክንኣቱ ኢና። ቅድሚ ናብ ቪድዮና ምእታውና ግን ንቻነል ዝሓደሽ ኣለኹም ሰባት ሃሊኹም በይዛኹም ሳብስክራይብ ብምግባር ቤተሰብ ኩኑ። ብምቕጻል ሳብስክራይብ ዝገበርኩም ሰባት ድማ ላይክ ግዴታ እዩ። ላይክ 400 እስቲ ኣርእዮም፣ ኣርእዮም። ያ፣ 400 ላይክ ምግባር ቪድዮና ክንጅምር ኢና ኣሕዋት። ሓደራ ላይክ ምግባር ከይትርስዑ። ሕዚ ናብ ቪድዮና ክንኣቲ ኢና። እሽካዕ መጨረሻ ቪድዮና ምሳይ ኮንኩም ትከታተሉ ብኽብሪ ዝሓትት። ሰናይ ጻንሒት። እሺ ኣሕዋት፣ እስቲ ቪድዮና መጀመሪ ክኾነና ኣብዚኣ ኣላ ቪድዮ። ዓንተወይ ሸር ተገይራትለይ፣ ሮምሃይ በይዛኻ ገለ በለልና እየ ተባሂለ። ኦም ተልኩምኒ ኣነ ኸኣ ዝኾነ ነገር ክንብል ኢና። እስቲ ቅድሚ ኩሉ ግን እዛ ቪድዮ ንረኣያ ብሓደ። ሕደገኒ በቃ። እሺ። ሎማዓንቲ ከይትነግርኒ? እንታይ ነይሩ? ትቕልዲ ኣለኺ ድዩ? ናብ ፍቕረይ ንገሪኒ። መዓልቲ ብጣዕሚ ደኺሙኒ እኒኦ። ካልእ መዓልቲ ነዋግዕ። ኣዕርፊ። እንደገና ካልእ መዓልቲ? እንታይ ኮንካ ሰልችካ? ስምዕኒ ኣለኺ፣ ኩላ ኢድና ዝሓዝናዮ ነገር ንስእኖ ተለና ኢለና ኣስሕና እና ከይረፍደኪ። ወዲ ትለፍዕ ተሎ ጽቡቕ እዩ ተባሂለ እምበር ኣነ እኮ ብጣዕሚ እየ ፈትየካ። እንታይ ትርኢ ኣለኹም ኣሕዋት? እንታይ ክብል? ብቻ ግን ማለት እዩ፣ ንዞም ኣሕዋትና ሓንቲ ሓሳብ፣ ማለት ቀጻሊ ቪድዮ ክትሰርሑ ዘለኹም ሲ ኣብ መጨረሻ ተፈጺሙ ኢልኩም ጸሓፉልና፣ the end ኢልኩም ጸሓፉልና። ይኣኽለና እዩ። ይኣኽለና እስኪ ሓዚ ዝረኣናዮ። በይዛኹም ተፈጸመ በሉልና እዚ ታሪኽ። እሺ ኣሕዋት፣ ሰው ድማ ሓደ ሓውና መልእኽቲ ይሕልፈሉ ኣሎ። ንስማዓዮ እስቲ። ኣሕዋት፣ ኣቤት። እንታይ ደይ ክብለኩም ደልየ? ኣቱም ምስላ ኣማርኛ የተማረ ይግደለኝ ትብሉ ነበርኩም ሰባት ሲ ኣበይ እኒኦኹም? ሕዚ ተማሂረ እኒኦኹ ኣነ እሞ ኣበይ እኒኦኹም? ንጋነ ኣሕዋተይ። ትቐትሎም? ኣሕዋት ዝሓውና ሰሚዕኹም ኢኹም። ዝተምሃረ ይቕተለኒ ገለ ዝበሃል ሲ፣ ንምንታይ ምዃኑ ኣይርድአኒ ኣነ፣ ግን ዝተምሃረ ይቕተለኒ ዝበሃል ምስላ እኒኦ። ተለይተጋጊ ኣማውታኻስ የጸብቐልካ ይመስለኒ እዚ ዝተምሃረ። ብቻ ግን ኣቱም ዝተምሃረ ይቕተለኒ እናበልኩም ትምስሉ ዝነበርኩም ሰባት ንዝሓውና ጸሓፉሉ። መጺኡ ዝደለኹሞ ነገር ኣይውዳያን። ዘይውዳይ። እሺ ኣሕዋት፣ እስካብ እዚ ምቕጻል ድማ ናብዛ ቪድዮ እዚኣ ክወስደኩም። ኣብዚ ማሕበራዊ ሚድያ ብጣዕሚ መዘራረቢ ኮይኑ ቀንዩ ነይሩ፣ ብፍላይ ድማ ኣብዚ ክልተ ሰለስተ መዓልቲ። እስቲ እዚ ቪድዮ ብሓደ ኮይና ንረኣዮ። ናይዞም ትሪእዎም ዘለኹም ክልተ ሰብ ሓዳር ትማሊ ካብ ዝተዘርግሐ ዘሕዝን ዜና፣ ኢትዮጵያውያን ኮይኖም ዝሓለፈ ወርሒ መስከረም ኣብ ግብጺ ካይሮ ብቅዱስ ቁርባን ከም ትሪእዎ ዘለኹም ብጽቡቕ መርዕኦም ዘሕለፉ ኮይኖም ብሓንሳብ ኣብ ሓደ ገዛ እውን እናተቐመጡ ክነብሩ ጸኒሖም። ካብ ዝሓለፈ ሰንበት ግን መሓዙታ ነታ መርዓት ተደጋጋሚ ቴሌፎን ደዊለን ክረኽብኣ ስለ ዘይከኣላ ናብ ገዛ ከይደን እውን ዝኸፍተን ስለ ዝሰኣና ዝሓለፈ ረቡዕ ፖሊስ ሒዘን እቲ ገዛ ምስ ከፈትዎ እታ ጓል ተቐቲላ ኣብ ኮቦርታ ኣብ ገዛ ክትጸንሐን እንከላ እቲ መርዓዊ ግን ክሳብ ሕጂ ደሃይ የብሉን። መጀመርያ ነዛ ሓፍትና መንግስተ ሰማይ የዋርሳ። እቲ በዓል ቤታ ክሳብ ብሕጊ ዘይተረጋገጸ ቀቲልዋ ኢልና መደምደምታ ክንገብር እኳ እንተዘይከኣልና፣ ክሳብ ሕጂ ግን ደሃዩ ክርከብ ስለ ዘይከኣለ ብዙሓት ማዕከናት ዜና ናይ ኢትዮጵያ እንተ ደኣ ርኢኹሞ ሓብሩ ብምባል ዘርጊሖሞ ኣለዉ። ብሓፈሻ እዚ ሰበይትኻ ምቕታል ኣባና ኣብ ሓበሻ ብብዝሒ ተደጋጋሚ ዝረአ ኮይኑ፣ ብዙሕ ሰብ ነናቱ ርእይቶ ሓሳባት ይህብ እዩ። ኣነ ሓንቲ ሓሳብ ዝህባ ኣብ ከምዚ ግን መጀመርያ ካብ ሕማቕ መዓልቲ የድሕነና። እቶም መንእሰያት ብሓፈሻ ግን ፈተውቲ ነብስና ክንከውን ክንክእል ኣለና። ነብስኻ ምፍታው ሓጢኣት ኣይኮነን። ነብስኻ እንተ ደኣ ትፈቱ ኾንካ ሕማቕ ነገር ኣይትፍጽምን ኢኻ፣ ሰብ ኣይትቐትልን ኢኻ። ምኽንያቱ ሰብ ትቐትል ተኾንካ ኣብዚ ምድሪ ኣብ ቤት ማእሰርቲ ኢኻ ግዜኻ ክትሕልፎ፣ ንስድራኻ ደምን ገለን ዕዳን ትገድፍ ኣለኻ። ብዓብዩ እውን ኣብ ሰማይ ፍርዲ ክጸንሓካ እዩ። ነብስኻ ትፈቱ እንተ ደኣ ኾንካ ግን ወላ ኣብ ሓዳር ዘጋጥመ የጋጥመካ፣ ነታ ምሳኻ ዘላ ፈቲሕኻ እስኻ በይንኻ ኢኻ ህይወትካ ተመዓራሪ፣ ጽቡቕ ናብራ ንክትነብር ከኣ ትሓስብ ማለት እዩ። ስለዚ መንእሰያት ካብ ከምዚ ወዲ ከምዚ ንክንድሕን ኩሉ ግዜ ክንጥንቀቕ ግባኣና ክብል ደሊ። ኣየሳእነና። ብሩክ ቀዳም ሰንበት። እሺ ኣሕዋት፣ ቪድዮ ምስ ሰማዕናዮ እዩ ብጣዕሚ እዩ ዝሕዝን። ኣይኮን ዶ ዝኾነ ክትገብሮ ከምዚ ዓይነት ተገይሩ ኢልካ ክትብልሲ ክትሰምዖ ኳስ ብጣዕሚ ዝሕዝን ዓይነት ተግባር እዩ እዚ ነገር። ብቻ ምንም ክንብል ንኽእል እዩ ንዛ ሞይታ ለላ ሓፍትና መንግስተ ሰማያት የዋርሳ ብቻ እዩ ክብል ንኽእል ኣነ። እስቲ ንቐጽል። እሺ ኣሕዋት፣ ሰው እዚ ድማ እንታይ ኢልና ኣለዉ? እሱ ምስ ኣዕርኽቲ ተምሺ ተደሊኺ ድረፍለይ ኣነ። እሺ። ከማኻ ይረኣኹን ኣብ ዓለም ኣንታ ሽኮረይ ኣንታ ንዓማ ንዓማ እፈትወካ እንዴ ልክዕ ከም ማማ ኣኽብረካ እንዴ ልክዕ ከም ማማ ውይ ፍቕሪ። በይዛኻ ኣውፀያ ትኽድ ትኽድ እዛ ሓወይ እንታይ ገይራ እዩ ዝኹሉ? ውይ ፍቕሪ ቀስ እናበለ ይኣትወካ ቀሳ። እሺ ኣሕዋት፣ እዛ ፈተና እዚኣ ባይዘወይ ኣብ ኩሉ ገዛ ክትህለልዋ ኢለ ይሓስብ። ማለት ሓንቲ ጓል ንሰብኣያ ንኣብነት ወፂኣ ክተምሽ ተደልያ እሱ ኢላ ኮነት ጥይቆ ኣለዋ ደሪፋ ሃምሳ ሓፍትና። ከማኻ ይረኣኹን ኣብ ዓለም ኣንታ ሽኮረይ። እንታይ ደኣ ኣሉ ምሳሕ ዘይተቐረበ ርግጸኛ እየ ስጋ ክጽበ ዓራትካ ደይብካ እንተዘይሰሪሕካ ስጋ ዘይሕሰብ ዱባ ሕሸካ ዱባ ዱባ ግደፍና እባ ጾም ይኣቱ ኣሎ ሳብልዕና እባ ዱባ ዱባ ግደፍና እባ ቅድሚ ዓራት ስጋ ሕሽባ ዱባየ ዱባ ሓደ ምረጽ ታየ ሕሽባ በላዒ ትኾን ሓዲኡ በል ንገረኒ እባ ጾም እንተ ኣትያስ ኣበይ ትረኽባ ጾም እንተ ኣትያስ ኣበይ ክትረኽባ ንዓዳ። ስድታት ዝኾኑ ሰብኣይ ሰበይቲ ኣሕዋት ስድታት ብጣዕሚ። ናብ ዓራትካ ስኢልካ ናብ ዓራተይ ደኣ ትሕሸኒ ንዕ ንዕ ናብ ዓራትና ደኣ ስኢልና። ኣቲ ገርም እዩ እንታይ ዓይነት ዘመን በፂሑ ትርእዩ ኣለኹም ኢኹም። ኣብ ዓራት ኣቲኻ እንድሕር ሰሪሕኻ ለይሰሪሕኻ ዱባ ዱባ ኢኻ ትድረር። ድሕሪ ስራሕ ተኾይኑ ግን ጥብሲ። ክዕመሙ ዝኽእሉ ፍጻሜታት ሓንቲ ጓል ኣንስተይቲ በዚ ንዓኻ እንዳዓለለትካ በዚ ተኸታታሊት ፊልም እንዳተኸታተለት ቆልዓ በኺ ናይ በኺ እንዳሰምዐት እታ ድስቲ ሓሪራ ናይ ሓሪራን ብጨና እንዳተኸታተለት ኩላ ነገር ኣብ ሓንቲ ግዜ ክተካውና ትኽእል እያ። ወድኸ ቲቪ ክርኢ ከሎ ተዕሊልካዮ ኣኺልካ ኣይሰምዓካን እዩ። ሕጂ ንሕና ክንርዳእክን ክንሰምዓክን ዘይንኽእል ምኽንያት እንታይ መሲልክን? ኣብ ዘይከውን ኩነታት ኢኽን ትዛረባና። ንኣብነት ዋንጫ ዓለም ኣርጀንቲናን ፍራንስ እንዳተፃወታ ተዕለኒ ነይራ። እንታይ ኢላ ኣዕሊላትኒ? ዝገዋና ኣስጋእ ሕጂ ካብ ዝገርመኩም ተመሲጣ ኣዕሊላትኒ። ካልእ ብካሜራ ካሜራ ናይ ቤቢ ኖኪያ ነይርዎ እንደኾንከ ንርኢ ዲና ጥዑይ ጌርና ንሕና ክሳብ ክንደይ ዝጠራጠራ ብሓቂ ሰብኣይኪ ኣብ ፍሪጅ ከይዱ ክንዲ ገለ ስጋ ስኢሉ ንዕድለየለይ ከይበለኪ ዝወዓለላ መዓልቲ የላን መቸስ ርግፀኛ እየ። ንወዲ ኸ ቀዳመይ ፀላኢቱ እንታይ እያ? ካልሲ ካልሲ ረኺበ እየ ዝብለኒ ወዲ ኣነስ ኮሜሳ እየ ትሕዞ ደሊና ኣይንረክብን ኢና። ኣብ ቅድሚ ዓይንና እኮ እዩ ዘሎ። እንታይ ኢና ንርኢ? ርግፀኛ ኣይኮንኩን። ናይ ደቂ ኣንስትዮ ኸ ኣብ ገለ ዓይነት ሕብራዊ ካምቻኻ ሓንቲ ጨጉሪ በዚኣ ከም ገለ ትዕውሉ ትኾንኩም ማለት እዩ። ከም በዓል ፊሊ ኣብዚኣ እንድሕር ሓንቲ ጨጉሪ ኣላ ንዓ ትሪኣ እቶም ምስ በልካ ገዛ ሪኣታ ኣላ። እስኻ እመነኒ ርእሳ ተሸኪምናያ ተንመፅእ ከይረኣናዮም መፃና። እሳ ነታ ሓንቲ ናፅላ ጨጉሪ እያ ሪኣታ። ናይ መን ጨጉሪ ደኣ ኣሎ? ሓቂ ዘረባ ሎሚ ቤላ መዐሸዊ ረኺቡ ኣሎ ወዲ። እንታይ ትብላ? ዋ እንድዒ ናይታ ሓንቲ ዓይነት ሁማን ሄር ክዶ ትኸውን? ስኻ ወይ ከም ዝወዓልካ ትፈልጥ ኢኻ እኮ። ፊላ ዓርከይ እንታይ ይብለኒ መስለኩም? ዘዋር እዩ። እቲ ታክቲካት ቤላ እዩ ዝፈልጦ። ኣነ እየ ከሽካዓ ዘይከኣልኩ እምበር። ሓደ መዓልቲ ኮፍ ኣቢሉ ክምዕደኒ ከሎ እንታይ ኢሉኒ መስለኩም? ንውሽማኻን ንሰበይትኻን ትገዝኣለን ሁመን ሄር ሓደ ዓይነት ሕብሪ፣ ሓደ ዓይነት ቁመት፣ ዊግ ዋላ ይኹን ሓደ ዓይነት ኩሉ ይኸውን። ጽባሕ ንግሆ ኣብቲኣ ሓዲርካ ናብቲኣ ክትመጽእ ከለኻ ጨጉሪ ተረኺብካ እዚ ናተይ ገለ ኢላ ትገድፈካ ወላ ወይ ክፍኣት። ትብልካ። ናይቲ ሓንቲ እንዲም ክንዲ ዓቅን ኢልካ ትዕቅና። ጨና ጨና ካብ ኩሉ ኣፍንጨን እንታይ ይስራሕ ይፈልጥኒ። ጨና ከዓ ናይ ውሽማኻን ናይ ሰበይትኻን ሓደ ክኸውን ኣለዎ። ሳልሰይቲ ኖ ኖ ግዴታ ዲ ኮይኑ ማለት ውሽማ መሓዝ ግዴታ ኮይኑ በቃ ማለት ናይ ውሽማኻ ናይ ንዕባ ንመለስ እንዲኦም ማለት እዩ። ኣቱም ውሽማ ገለ ትሕዙ ትሓሱ ወይ ውሽማ ዝሓዝኹም ተፃራሪ ንኣብነት ነቲኣ ሕዚ ፀሊም ሁማን ሄር ተገዚእኻላ ነቲኣ ቢጫ። እንታይ ኢልኒ ነይሩ? ጨና ዊግ ማቲታ ማቲታ ከዓ ምኽንያቱ ከም ገለ ክትሓቋቆፍ ገለ ከለኻ ኣብዚ ገለ ይፅየቕ እንዲ ወዲ ማቴታ ከዓ ሓደ ዓይነት ሕብሪ ክኸውን ኣለዎ። ንጎ ንጎ ካብ ገዛ ክትወፅእ ከለኻ ንሰበይትኻ እንታይ ዓይነት ማቴታ ተለኺያላ ስኢልካ ትኸይድካ ዝበለፀ እዩ። ካብኡ ግን ኣሕዋት ካብዘን ሓውና ተዛረበን ነገራት ምስ ናትና ህይወት ትኸድ ኮይና ኣለ ግን ኣሕዋት እንታይ ድያ መሲልኩም? ቀደም ሲ ኣዴታትና ገለ ዝኾነ ኣቕሓ ኣምፅእ ትበሃል። ንኣብነት ኣብቲ ኒያ ማንካ ኣምፅእ እያ ገለ እሞ ትበሃል፣ ትኸድ ትኸድ ዓዲ ሰላም ኢልካ ትኸድ ማንካ ኦላ ኢልካ ማለት እዩ። ከይድካ ማንካ የለን፣ ካብኡ ማንካ የለን ግዛዕ ትብል፣ ኣታ ኦሎ ውሳእ ሽሙ ትበሃል፣ ትኸድ ትእልሾ ብደንቢ የላን እኮ በቃ ስኢንካ ኢኻ። ኣታ ክመፅእ እየ፣ ተመፅእ ተረኺበያ ግን ገለ ትበሃል። ኣረ የለይ ሞታ ገብር ኣነ ግዛዕ ትመፅእ። ኣብዚኣ ኢኻ እውን ኣለሽኻ ነርካ ኣብኣ ትርከብ እታ ማንካ። ኣብዚኣ ኣለሽኻስ ማዘር መፅእ ኣብኣ ትረኽባ። ዝገጠመትኩም ተሃልያ እወ ገጢምና ኢልኩም ኣብ ኮመንት ፀሓፉ ኣሕዋት። ኣብ በይነይ ኮይኑ ግን ከቢድ እዩ። ኣፍቂረካ እሺ። እንታይ ፍቅሪ ፍቅር ኣራራራ በል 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 ጂጂ ዕላማ ኣለኒ ዎ። ዕላማ ኣለዎ። ተማሪ ማሪ። መን ኢኸ ዝበለኪ ጂጂ? ጂጂ ሓፍትና ሕደጊ ማለት እዚ ሓውና ዕላማ ኣለዎ እዩ። ኣይትረብሽዮ ሕደጊ። ንዕላማ ዘይብሎም ኣፍቂረካ ኢልካ ፀሓፍ ኽዲ። እሺ ኣሕዋት ሰው ዝማታ ይብለና ኣሎ ብስሕተት ንኣካውንትኻ ቅርሺ ከኣቲካ ተሎ። እሺ። እንታይ ኣሕዋት ርኢኹም ኢኹም እዛ ስልኪ ከመይ ገይረ ኣልዒልዋ በይዛኹም ረእዩለይ። ጢንጢን እያ ካብኡ ግን ወይ ሄሎ። ሄሎ። ሰላም ዶ? ሰላም። ከመይ ትውዕል ዝሓወይ? ደሕና ኢና። ወዲ ክስታይ እንድዩ ኣጋጣሚ ምስ ላዋ ኣካውንትካስ ገንዘብ ብስሕተት ትራንስፈር ገብር ኢለስ ላዋኻ ልኢኾ እዩ ኣጋጣሚ። ላባየ ኣቲኻ ቅርሺ? እዎ ኣጋጣሚ ተላኢኾ ወደይ ብስሕተት ኣካውንት ተጋጌ። ካብ ማይ መሰጅ ለይመፀኒ እስቲ ደጊምካ ኣቲ። መሰጅ ስለይመፀኒ ባ። ኣታ ሓወይ ትቐልድ ባሕደግ። እንታይ ቅርሺ ደጊምካ እቲ? ሕደግ ባይ ትቐልድ ፅባሕ ንግሆ ለኣኻ ለህጋጥመካ እኮ እዩ ከምዚ። ሞታ ኢለ ገበርካ ኢኻ እንታይ ኢኻ ትብለኒ ኣለኻ ኸዚ? ዋ ገንዘበይ ትመልሰለይ ገንዘበይ ትመልሰለይ እኮ የለካ ኣለኹ። ገንዘበይ? እወ። እንታይ ኮይንካ ሃመይ ኢሉ ይኣትዩ? ኣታ ኣጋጣሚ ኣካውንት ተጋጌ ስለናይ ኣትዩ ኣጋጣሚ ቸክ ገይረ ይኸይድ። ኣይትኻ ድዩ? እወ ስሕተት ስሕተት እወ ተሳሒተ። እዚ መማኣስ ስሕተት ኮይኑ ፈጣሪ ረዳእ ኮነ ጸሎት ይሰሚዕኒ። ኧረ ግደፍ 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 ሕደገና ኣይትቐልድ በይዛኻ ዝሓወይ። ፈሊጠካ እየ ግን ድምፅኻ ቤተሰብ ከይትኾን ድምፅኻስ ጭቕ ኢሉኒ። ግደፈና ብሕደግ ብዝግሄር ብሕደግ ተለምን። ኣይፈልጠካይ ብስሩ ኣይፈልጠካይ ዝሓውና ሕደጎ ቅርሺ ብረሰጡ። ይፋለጥ ዲኻ ትለኻ ብስሩ? ኧረ ይፈልጠካ ብስሩ ኣነ ይፈልጠካ በይዛኻ ገንዘብ የለካ ኣለኹ ኣነ ካሊእ ወግዒ ዋግዓኹ። ዝስሕተትካ ግን ተመችኒ ብጣዕሚ ሃምዚ ዓይነት ስሕተት ሲ። እንታይ ዓይነት ጨካን ሰብ ኢኻ ወዲ እስኻ እንታይ ዓይነት ጨካን ርጉም ሰብ ኢኻ ወዲ። ኣረ እንታይ ለይገበርኩ ኢኻ እንታይ ግበር ኢኻ ትብለኒ ኣለኻ ባዕሉ እዩ መፂኒ ዝቅርሺ። ገንዘበይ ባ መልሰለይ ሕደግ ገንዘበይ። ገንዘበይ ባ መልሰለይ። ኣድላይ ድዩ ነይሩ ኮይኑ ዝቅርሺ? ብጣዕሚ ብጣዕሚ እወ። እሺ ኣሕዋት ቪድዮ ምረና እዩ እስቲ ኣባኹም ቦታ ማለት ብኣኹም ጌርና ሞ ንሕሰባ ቅርሺ ሲ ከይሓሰብኩሞ ተላኢኹኩም ከይሓሰብኩሞ እንታይ ምገበርኩም ኣእተላ መለስኩማ ንኣብነት ሲ 100,000 ተላኢኹምኩም ሞነል ናብ ስልክኹም 100,000 ኣትዩስ ኣብኡ ተሎ ትመልስዎ ኣነ እንታይ ንገብር ነግረኩም ዶ? ለኣኹለይ እሞ ኣርእየኩም ማለት ችግር የብሉ ኣካውንተይ ከቕምጠልኩም እየ ሓደ 120,000 200,000 200,000 እኸዱ 200,000 ልኾን ለኣኹለይ ከመይ ጌርና ምልእኻ ኣርእየኩም እየ። ተዓንተ ለኣኻ ሜላ እኒኦ እስቲ ለኣኹ። ናይስ። ኣበይ ክትድቅስ? በቃ እዚኣ እንደ መደቀሲት። መትራሲ ማቴኔላ ውረድ ናትካ? እዚአን ማቴኔላ መትራሲ። ናትካ መትራሲ? መትራሲ። ኮቦርታ ሒዘ መፅእ ኣብዚኣ ድቅስ። እስከ መን ኢኻ ድቅስ? ኩርሚ ዲኻ ትብል ዋላ? ኖርማል ኩርሚ። ሰጥ ኢለ ድቅስ እየ። ሰጥ ኢልካ ትድቅስ? እኹል እንዲ እዚ። ድቃስ ወዘካ ዶ? እዋ። ካብ ኣብ ገዛ ኣብዚ ይጥዕመኒ። ጽምዋ ስለ ዝኾነ ከዓ ትርብሸካ ይብልካ ገለ ይብልካ። ኦኬ፣ ምንጻፍ ከ ኣለካ ድዩ እዚ? የምጽእ እዎ። መጽእ ኸላስ ምንጻፍን ኮቦርታን ሒዝካ ትመጽእ? እታ ኮቦርታ መሸማዕ ኣላትኒ። ከምዚ ናይ በረኻ ዋርድያ ኣብዚኣ ድቅስ። እሺ ኣሕዋት፣ እዚ ቪድዮ ከም ዝመስለኒ እዚ ሓውና ትሪእዎ ኣለኹም ኣብዚ ናዛ ጓል ናዛ ትርእዋ ዘለኹም ፎቶ ናታ ሞት ይመስለ ናታ መቃብር እዩ ዝሓድር ኣብዚ መቃብር እዩ ዝድቅስ መስለ እንተደይ ተጋጊ ከመይ ምዃኑ እዚ ጉዳይ ኣይተረድእን። እስቲ ትፈልጥዎ ታሊኹም እዚ ነገር ኣብ ኮመንት ጸሓፉልና ኣሕዋት። እዚኣ እዘን መትራስ ናትካ እየን። እዘን መትራስ እየን። እንታይ ትዕላ ኣብዚ መጺኻ? ሓንቲ እላ ናይ በቃ ከመይ ሓዲርክ ብላ ከመይ ኣምሲኺ እቲ ዝግብኣ ሶፊያ ኣብ ጎንኺ እየ እስካብ መጠረሽታ እየ ዝብላ። ትውድእ እሳ ስራሕ ትብል መልሲ ግን ንዓይ ባሳጮ ከለኹ ተረዲእካ። ትኽ ኢለ ናብዚኣ እየ ዝመፅእ። ንዝኾነ ክበኣስ ከለኹ ናብኣ መፅእ ይደዓዓስ ብሓፂሩ። ሕጂ እዚ መቃብራ እዚ ማርሞ ገለ ተኣልዩ ኣሎ፣ እቲ ስእላ እውን ከም ትበልካዮ ተኣልዩ ኣሎ። እዚኣ ተሰይራ ኣላ። ከተዕርዮ ዲኻ እሱ ሕጂ? እንታይ ደሎ ቅድያ መደብካ? ፕሮሞሰይ እዚኣ ምዕራይ። እዋ። እዚኣ ማርሞ ቀይረላ ይብል። እዋ። እታ ስእሊ ገብረላ መደብ ነይሩኒ። ሰባት ክንሕግዘካ ኢና ወይ ከዓ መቃብራ ክንዕርየልካ ኢና ዝበሉካ ሰባት ኣለዉ ዶ? ስጋብ ሕጂ እኮ የለውን። ማርሞ ክንደይ ኢሎማ? ዋግኡ ክንደይ ማርሞ ክትገብረላ ንስእላ ክትዕርያ ክንደይ ይበጽሕ? ስጋብ 7,000 በጽሕ። ስጋብ 7,000 በጽሕ። እሺ፣ ሓራይ ጽቡቕ። ኣጆኹም እንዳ ሓሞይ፣ ኣነ ከለኹ ሰብኣይ ጓልኩም ዝስረቕ ንብረት የለን ኣብዚ ገዛ እዚ። ክመጽእ እዩ። ሓደ መንገዲ ክኾነልና ግን፣ ማለት እቲ ናይ ምምልላስ ንብረት ሓደ መንገዲ ምእንቲ ክኸውን፣ ካልኦት ዝተሰረቕኩም ሰባት እንተለኹም፣ ጅባኹም ፈትሹ። ስምዒ እስኪ፣ 1,500 እኮ እዩ ቁሩብ ኢሉኒ ዘሎ እዚ ቆልዓ። ኢደይ ድሓፍ ከብል ኣብዚኣ። ዋሓጡ። ኣውራይ ደሞ፣ ኣይ። ኣብ ምንታይ ተኸይድኩም? ደይ ውላድኩም እዩ ዘሎ። ደይ ኩሎም ሓደ እዮም። ኣይ። የለን፣ ወርቂ ጥራሕ ክንመልስ። ኣቑሪቦም። እውይ! እውይ! ኣነ እንታይ? 600 ናቕፋ። ቅሰን፣ ቅሰን፣ ብሓደ ክምለሰና እዩ ናይ ክምለስ እዩ፣ ክምለስ። ምልላስ ስነ ስርዓት። ኮፍ ጥራሕ በል። ንዕ ወይዘሪት። ንዕ ወይዘሪት። ሰንቲ፣ ንዓ። ንዓ ሰንቲ። ዋ፣ እዛ እታ ክገድፈለይ። ሰንቲ፣ ምለሰላ ጎልዳማ። ረጃዕ እንዶ እቲ ደሃብቲ ጎልዳማ ዝነሃርካዮ ምለሶ ጥራይ። ኣታ ረጃዕ ካልእ ከይንባጻሕ ሰንቲ ምና ፊልጶስ። ቅሰኑ። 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 ጌና፣ ጌና፣ ጌና። ብሕጂ ዝስረቕ ከማን ክምለስ እዩ። ወሱ። ንዓ በዓል ወሱ። እሊ ሰርጎ ናይ ሚቱ። ናይ መርዓቱ። እሊ እሲቱ። ኣይዋ። እሲቱ። እሲቱ። ንዓ በዓል ሰይቸንቶ። ዳውካ። ንዓ ሽኮር። ሽኮር። ንዓ። ሽኮር ንዓ። ዋይ። ስማዕ ሽኮር። ጥዑም ሳጓ ሒዝካ ግብርኻ ግን ናብ ዕረ እንዲ ድኸይድ ደሎ። 600 ዶ ጨዲዕካዮ ነዚ ሰብኣይ? ሰንትራይን ከም ድሌትና ዘይኮነልና፣ ከምቲ ባህግና እኮ ዘይኮነ። 600 ዶ ጨዲዕካዮ? እዎ። 100 መሊእካ ሸውዓተ ጌርካ ምለሰሉ። ወይ! ግን ኣሕዋትሲ፣ ማለት፣ ኣብዛ ቪድዮ እዚኣ እንታይ ኢና ንዕዘብ? ኣብ መርዓታት፣ ኣብ ውራይ ገለሲ ንቐጻሊ ማለት እዩ። እዛ ናይ ምምላስ ስነ ስርዓት ትበሃል ነገር ትካየድ። ህንደይ ሰብ እዩ ኣብ መርዓ ዝስረቕ? ህንደይ? እዚ ድራማ እዩ፣ ችግር የብሉ። ግን ሪያሊቲ ተሪኢኹምሲ፣ ህንደይ ሰብ እዩ መርዓት ዓዲሙ ይኸድ? ስልኩ ድዩ፣ ገለኡ ቅርሹ ድዩ፣ ተዘሪፉ እዩ ዝወጽእ። ስለዚ እዛና ስነ ስርዓት ምምላስ ትበሃል ስነ ስርዓት ድሕሪ ገዝሚ ድዩ ቅድሚ ገዝሚ ድዩ ገለስ ተትህሊ ሃማ ሓሳብ። ፈታኒ ፕራንክ እውይ ከደንግጸካ። እሺ። ዋው ቤቢ። ዋው። ከመይ ቀኒኻ? ደሓን ዲኻ? እውይ ኣነስ ከማኻ ገይሩ ዝፈትዎ እኮ እዩ ዘይብለይ በቃ። ኣነኸ ከማኺ ገይሩ ኣብዚ ልበይ ጥምብላሕ ኢሉ ዝኣተወ። እንታይ ግበር ተኽለ ዓርከይ፣ እንታይ እታ ምሽ እታ ካራክተር ተረዲኣትካ፣ እቲ ኣዘራርባኻስ ናይ ሰብኡት ኣይትግበሮ። ክንእስ ይደሊ፣ ተረዲእካ ኣለኻ? ከምዚ ኖርማል ናይ ቆሸታት ምሽ ኣሎ? ኣበይ፣ ኣበይ፣ ክንእስ ኣነ ይደሊ። በቃ ምሽ ኣለኪ፣ ማራ ናፊቐኪ ጸኒሐ፣ እውይ፣ ገለ ገለ። ሕጅስ ኣይትግበሮ። ደሓን ዋ፣ ንዓባ ምስ ክልተና ከይድኒ ምስ በላና፣ ንዓ ከምዚ ገለ። እሞ ረሲዕካዮ መጺኻ እንታይ እሞ ክገብረካ ኣነ? ኣታ ተኽለ፣ ዋ፣ ስቕ ኢልካ። እዚ ቀይሕ ሱፍ ገይሩ ለለ እዮም ፕራንክ ዝገብርዎ ኣለዉ። ንዕኡ ማለት እዩ። እሺ። ኣነ ተጠቕልልቲ ኢኻ ኮንካ ወደይ። ኣነ እንድዒ። ኣታ በጃኻ። ደሓና ከለኹ ከምፀ እየ፣ ትኽታይ፣ ከምፀ እየ ደሓን። እንታይ ከተምፅኦ? እቲ ምጥዋይ ትብለን ዘለኻ ከምፀ እየ ደሓን፣ ፀገም የለን። ክትምልሰልና፣ ክትምልሰልና። ኣታ፣ ግን ክልተ ተኽለ ዓርከይ። ብዙሕ ክታይ ኣይኮንኩን። እሞ ይጠቕለላ እባ፣ ከምዚ ይጠቕለላ። ኣታ እኮ ተኽለ። ቆቢዕ፣ ብኸምዚ መሲሉ እኮ ቆቢዕ ኣምፃለይ ኢለካ ኣታ ተኽለ ዓወይ። ኣብቲ ሹሻ ጠዊናያስ በየን ክረአ እዩ? ኣብዚኣ ክንጠውያ እምበር ኣብዚኣ ትጥወ? ኣታ ሕማቕ ዘረባ ኖ፣ ኖ፣ ደሓን፣ ደሓን፣ ደሓን። እዛ ባላኻ ስቲፍ ኣላ። ንእሽተይ ኖርማል እያ፣ ኣነ ከዓ ከምዚኣ ደሓን፣ ከምዚ፣ ከምዚ፣ እንታይ ከተምፅኦ? እንታይ ከተምፅኦ? ኣረ በል፣ ኣረ፣ እዚአን ክንጥቕልል። ግዜ ንቐትል ኣለና። ግዜ ዲኹም ጸኒሕካ? ተኽለ፣ ባእ፣ ስኢልካ ነተጠቕልል። እንታይ ኮንካ ወደይ፣ ናብ ካልእ ዘረባ ትኸይድ? ኣነ እዚ ሳይኮንኩን። እንታይ ትኸውን ኣለኻ ተኽለ? እንታይ ትኸውን? ቆቢዕ፣ ኣነ ብቆቢዕ ሒዘያ መፅየ እሞ፣ ከምኡ እንድያ እዛ ታሽሙ ነይራ። እሞ ቆቢዕ ተዘየለኻ ምስ ወይኔ፣ ክጥቕለል ኣይደለየ ዝሓውና፣ ሕደግዎ፣ በይዛኹም። ወሎ፣ እንታይ ትብለኒ ኸ ንዓይ፣ ዋ፣ ቆቢዕ ተዘየላ እሞ በዚኣ ንኸይድ። ኖርማል እንድያ፣ በዚኣ ንኸይድ፣ ኖርማል እያ እኮ። ንእሽተይ ዋ። ናይ ጀመርቲ ተዋሳእቲ። ኣንታ ከምኡ ይኮነ። ዜን በል፣ ዜን ታሽሙ ገረን፣ ዜን ክንጥቕለን። ዋ፣ ኣታ ሰብ ትላጉጥ ጥቕለን ዜን። ደሓን ጽቡቕ እንዲ ዘሎ፣ ደሓን ጸገም ኣታ የብሉን። ሞተ ካራክተር ቤላ ክመጸ ኣለዎ። ኣንታ እቲ ካራክተር ኣታ ከመይ እቲ ካራክተር ስኢለ መጽእ ኣለኹ፣ ራእይን እንደ ደጀመርና፣ ደይሰኣልናስ። ኣብ ከምኡ ትኣትዉ። ደጀመርና። ኣንታ ግደፎ እንዶ። ኣታ ሎማዓንቲ ገለ ኮንኩም ኣለኹም። ትዕቢት ከም ዝገበረ። ትዕቢት። ኣታ እንዲያሞ እንዶ ስኢልካ ስራሕ። ባ፣ እንታይ ኢኻ ደይከውን? ባ፣ ሳሚ፣ ተኾን ገለ ሕማቕ ዝዛረብ። ተከባበር እንዶ። ደይከውን እንዶ ተኽላይ ዝግበር። ጥዋያ ተባሂልካ። ዋ፣ ከማዲና ንሕና ሰብ መሳርሕቲ ደይኮና እንተ ኾንኩም እንታይ ደኣ እሞ? ዋ፣ ኖርማል እንዲያሞ እዛ ምጥዋይ ደኣ እሞ ስራሕ እንድያ ስእሊ እንድያ ጌራስ ንእሽተይ እያ እኮ ኖርማል እያ እኮ። ኣብቲ ኣክት ነምፅኦ ኢና፣ ፀገም የብሉን። ዋ፣ ኣብቲ ኣክትስ ናይ ምጥዋይ ከመይ ጌርካ ኢኻ ከተምፅኦ? ርእሰይ ጨጉረይ እኮ። እሺ ኣሕዋት፣ ብጣዕሚ ከቢድ፣ ከቢድ እዩ ፈተና ዝገጥሞ ኣሎ ዝሓውና። ዓዲ ሰላም እዩ ኢሉ ቪድዮ ክሰርሕ መፂኡ ድራማ፣ ጨጉርኻ ተጠቕለል፣ ጭሕምኻ ተጠቕለል። ከምኡ ትገብሩ ግን ኣሕዋት ንዓይ ኣይትፅውዑኒ ማለት እዚኣ ትጥቕልዋ፣ እዚ ጭሕሚ እዚ ሲ ንመዓዝ ክኾን እዩ ትሪእዎ ኣለኹም? እዚ ኩሉ እዚ ቀልዲ ኣይኮነን፣ ቀልዲ ኣይኮነን። እንደይ ሰብ ዝሙነ እዩ እዚ። ናይስ። ደብረፅዮን ፕረዚደንት፣ ደብረፅዮን ፕረዚደንት እወ፣ እቶም ህዝቢ። ደብረፅዮን ንፈትዎ ኢና። ምስ ቅርሺ መይቱ፣ ምስ ቅርሺ፣ ደብረፅዮን ምስ ቅርሺ ከይዱ፣ ምስ ቅርሺ። እዚ ቅርሺ እዚ ሕጂ ከለይሉ ክሳረፍ ከሎ። ንደብረፅዮን ንናፍቖ። እወ፣ ደብረፅዮን ሕሸኩም ፃዕዳ እዩ። ብሪላንት እዩ። ጌታቸው ትብል ፍርስካ። ኣታ ጀላዕ ቶማስ፣ ምስ ዊንታ ዕርክነት ከለካ፣ ንፍርቂ በሊዕካያ ትሰልዲ። ግደፍ፣ ካልእ ከየውፅኦ ናትካ እሞ፣ ናትካ መሊኡ ዝፈስስ እዩ ዘሎ። ነዚኣ ዊንታ፣ ንዊንታ ስለ ዝፈትዋ እያ ሰቲረካ፣ እዚኣ ፊት ዊንታ፣ እዛ ንእሽተይ ቆልዓ። ዊንታ መኮንን፣ ንዊንታ መኮንን ዓርካ ከለኻ፣ ንዓኣ እንዳ ሸይጣን ትእትዋ ነርካ፣ እንዳ ሸይጣን። እሳ ብግርህነታ ትኣቱ ነበረት፣ ብመንገዲ ዊንታ ጌርካ በሊዕካዮ እቲ ገንዘብ። እንታይ ትብል ትስተ? ወይለይ። ኩልኹም ድሕድሕ እየ፣ ግደፉ ንብል ኣለኹ፣ ግደፉ። ግደፉ ደሓን እዩ፣ ወኒተይ፣ ግደፍ እየ። እዋ። ኩልኻ ውፀ። ዓርኪ ዊንታ ነርካ ዶ? ዓርኪ ዊንታ ምንባሩ ኣብ ኣዲስ ኣበባ ነበርኩ፣ ኩልኹም ትፈልጥዎ ኢኹም። ዓይንኺ ክብል ተለምለም፣ ስንኺ ስሕቕ ኢሉ ጥለም፣ ስንኺ ስሕቕ ኢሉ ጥለም። ኣነ ኸይዛረብ ደኒነ፣ ብሕሱም ፍቕራ ሓኒነ፣ ኣነ ኸይዛረብ ደኒነ፣ ብሕሱም ፍቕራ ሓኒነ፣ ውይ፣ ብሕሱም ፍቕራ ሓኒነ። ንኽጥምጠሞ ሽምጥኺ፣ ቋጥርኒ መቐነትኪ፣ ወይ እሰርኒ ኣብ ክሳድኪ፣ ስጥሕ ክብል ኣብ ደረትኪ፣ ኣብ ዓይነይ ኣብዚሕኪ ሕልውልው፣ ልበይ ኣቢልክዮ ቅልውልዋይ ልበይ። ስናይ ክምስ ኣንጓዐይ ፍስህ። ድሮ እሞ ትቐልጣኒ ደሊኻ? ኣውደ ኣመት ድዩ ሎማዓንቲ? እወ ክብሮመይ፣ ኣቦኻ ጋብር መንፈስ ቅዱስ እዩ። ድሮ እሞ ትቐልጣኒ ደሊኻ? ኣትውዒ እኮ ይመስል። ምስ ልቡ ዶ የለ ምሽክናይ። ኣታ ከመይ ኮይና እኳ ኣይትብልን ርእሳ ፍጽፍጽ ኣቢልካያ? ንመን እዩ ዝፍጽጻ? ንሰበይትኻ እንታ ክብሮመይ። እሳ ይግባይ። መኺና ኣምኪናትኒ እያ። መኻን ብሓድሽ ሕግናት ከም ተመን ክጭፍጨፍ ኣለዎ። ክጭፍጨፍ ኣለዎ። ብዛዕባ መን ይዛረብ ዘሎ? ዋ፣ እንዴ? ሰበይትኻ ኣይወለደትን ድያ ክብሮመይ? ወሊዳ እምበር። ውይ፣ እንኳዕ ሓጎሰና መዓረይ። ወዲ ዶ ወሊዳ ጓል? ህውከት፣ ብስጭት። መጀመርያ ጡበይ ተቖሪጸ፣ ኬሞ ወሲደ፣ ጨጉረይ ተመሊጡ መስመር። ሕጂ ከኣ ንኻልኣይ ግዜ ልዕሊ ዓሞም ኮይኖም ናብዚ ሰዲዶምኒ። ኣብዚ ክልተ ወርሕን ክልተ ቀንን ገይረ ኣለኹ። ኢሚኖትራፕን ኬሞትራፕን 28,000 ዶላር ኢሎምኒ። ጎፋውንድሚ ውፅኦምለይ፣ እቲ ጎፋውንድሚ እስካብ ሕጂ ኣይሓገዘንን። 27,000 ጥራይ ተዋህሊሉለይ። እቲ መድሃኒት ዝብልዎ ዘለዉ ከዓ 28,000 ዶላር ንመድሃኒት ጥራይ። እሺ ኣሕዋትና፣ ሎማዓንቲ ቪድዮና ነዚ ይመስል ነይሩ። እሽካ ሕዚ ዝረኸም ሰባት ተሃሊኹም ብጣዕሚ ዝፈተኩም፣ ብጣዕሚ ዘኽብረኩም። ቀጻሊ ብኻልእ ቪድዮ እሽካ ንራኸብ። ኣሃ፣ ሞችኹም።